أبوشتي إذا معلتات إتي أرأي مرحتي أفريقيا زخونن دقيم بارنتن مجزأتي معرباويان يبقى عنا بلزك على سلو مرحي بوركينا فاسو إبراهيم تراوري حدش فتن قتلتن علوا منجستن كم زتخايدلو يسمع له مولو ليتون هزبي بوركينا فاسو أب كبابي رئيس ختما اتحاجر بوزح ترأيهم يوم إتي قبل علي كابتن إبراهيم تراوري زتألمه حدقنيا فتن علوا منجستن وديت قتلتن بسبب كم زخشفون منستر ستتا اتحاجر بوقعي أفليتيو أب بوركينا فاسو انت يتفتيرو بخاميكا كفشل كيلو زبلو أبز فيديو كنرينا كسامو ودات حابيركم تصنحو إذا فتصامة زتفتصامة كابتا نايك أدام ليتي علت سلسة طري كل تشحن 26 كوينو بمنجستي وقعو مجلس إزواج أجن أب طري حمشتيو أبرس ختما وقادو زنبرة الدباب نور زمسل كوانت نبرة أوشتي تكالات ستتان سليارجن كبير وترنيرو منستر ستتا بوركينا فاسو محمد سانا دحيرو بتلفزيون قريو كم زغلصو اتي ابلعلي بريزيدانت ابراهيم تراوري زتعلمه وديت قتلتن علوا منجستن ابناي مودعتا معراف مبصحن نمتغوارو دما ساعات طراي تاريخو كم زنبر يغليصو اذا فتنزي تراوري ناب سلطان كاب زمص جميرو زغاطمو مبل 23 وديت فتن قتلت كوينو تمزغبيو اتوم فصمتي ጉጅለ ዘውጽው ወጥን ንጹርን አዝዩ ሓደገኛን ይነሩ እቲ ቀንዲ ዕላማ ንፕሬዚዳንት ኢብራሂም ትራኦሬ በአካል በመጥቃዕ ወይ ድማ መንበር ገዝኡ በመድብዳብ ካብ መድረኽ ነመውጋድ ይነሩ እዚ ጥራይ ግን አይነበረን እቲ ወጥን ሰፊሕ ኮይኑ ንኹሉ እቲ ወታደራዊ አመራርሓ ነመብታንን ነተሃገር ናብ ሓድሽ አንፈት ነመምራሕ ዝዓለመ ከም ዝነበረ ተገሊጹ ከምቲ መሐመዱ ሳና ዘብርሆ እቶም ፈጸምቲ ጉጅለ ንመንግስቲ ካብ መሰረቱ ነመውጋድ ስትራቴጂካዊ ቦታታት ነመቆጻጸር መዲዮም ነይሮም ካብዚኦም ድማ እቲ ንመከላኸለ ሃገር ኣዝዩ ኣገዳስ ዝኾነ ናይ ድሮን ማዓስከራት ሓደ ይነሩ ንዕኡ ብምጥቃዕ ዓቕሚ ምክልኻል መንግስቲ ድሕሪ ምድኻም ኣብ ዋጋዱጉ ዝርከቡ ቁልፊ ትካላት መንግስቲ ብሄራዊ ቴሌቪዥንን ቤተ መንግስትን ንመቆጻጸር ተዳልዮም ነይሮም እቲ ውጥን ኣብ መንጎ ሰራዊትን ህዝብን ዓብይ ራዕዲ ብምፍጣር ሓድሽ ስልጣን ንምእዋጅን ድሕሪ ድማ ህዝባዊ ደገፍ ንምእካብ ዝዓለመ ይነሩ እቲ ውዲት ብድንገት ዝተለዓለ ዘይኮነስ ብጥንቃቐ ዝተወደበን ብፋይናንሳዊ ደገፍ ዝነበረ ምዃኑ ሰበስልጣናት ይገልጹ መረዳታታት ከም ዘርእይዎ ነዚ ስራሒት እዚ ንምፍጻም 10 ሚልዮናት ዝኸውን CFA ፍራንክ ተመዲዩ ነይሩ እዚ ገንዘብ እዚ ነቲ ውዲት ዘሳልጥ ኣጽዋር ንምዕዳግን ስሉጥ መጓዓዝያ ደገፍ ንምርካብ ዝተኣከበ ኮይኑ ኢድወፃ ሃገራት ዘለዎ ብድጋፍ መልክዕ ዝተለኣኸ ምዃኑ ይዝግለጽ ዘሎ ኣብዚ ፈተነ እዚ ስም ሓደ ሰብ ብተደጋጋሚ ይዝልዓል ሌተናል ኮሎኔል ፖል ሄነሪ ዳሚባ እቲ በመስከረም 2022 በኢብራሂም ትራኦሬ ካብ ስልጣን ዝወረደ ናይ ቀደም መሰጋገሪ ፕሬዚዳንት እዩ ካብቲ እዋን ጀሚሩ ኣብ ቶጎ ብስደት ዝነብር ዘሎ ዶሚባ ነዚ ሕጂ ዝተፈጸመ ፈተነ ዕልዎ መንግስቲ ኣብ ስደት ኮይኑ ከም ዝወደወን ተሳተፍቲ ከም ዝመልመለን ይዝግለጽ ዘሎ እቲ ፈተነ ካብ ዶብ ቶጎ ዝተበገሰ ኮይኑ እቶም ኣጥቃዕቲ ካብቲ ዶብ ተላዒሎም ናብ ርእሰ ከተማ ዋጋዱጉ ከም ዝኣተው ይዝግለጽ ብተወሳኺ ኣብዚ ውዲት እዚ ምዕራባውያን ሓይልታት ኢድ ከም ዘለዎም መንግስቲ ከሲሱ እዩ እዚ ድማ ምስ ትራኦሬ ናብ ስልጣን ካብ ዝመጽእ ጀሚሩ ዝተኸተሎ ሓድሽ ናይ ወጻኢ ፖሊሲ ዝተኣሳሰር እዩ ትራኦሬ ንዳሚባ ካብ ስልጣን ከውርዶ ከሎ ቀንዲ ምኽንያቱ ዳሚባ ነቲ ኣብቲ ሃገር ዘሎ ናይ ጸጥታ ጸገም ክፈትሕ ብዘይ ምኽኣሉ እዩ ትራኦሬ ስልጣን መስሓዘ ግን ንቶማስ ሳንካራ ከም ኣብነት ብምውሳድ ሓያል ፓን አፍሪካዊ አንፈት ክኽተል ጀሚሩ ትካላት ስለያ ቡርኪና ፋሶ ነዚ ሓደገኛ ውዲት ቅድመ መፈጻሙ ብጥንቃቐ ክከታተልዎ ጸኒሖም እዮም እቶም ኣጥቃዕቲ ስጉምቲ ንምውሳድ ኣብ ናይ መወዳእታ ሰዓት እናተጸበዩ ከለው ሓይልታት ጸጥታ ቀዲሞም ብምእታው ነቲ ስርሒት ከኽሽፍዎ ክኢሎም እዮም ኣብቲ እዋን ዝተፈላለዩ ወታደራውን ሲቪላውን ተጠርጠርቲውን ተታሒዞም ኣለው መንግስቲ ብምኽንያት ሃገራዊ ጸጥታ ልክዕ ቁጽሪ እቶም እስራት ባዕሉ እኳ እንተዘይገለጸ ምርመራታት ግን ብሰፊሑ ይቕጽሉ ምህላዎምን ኩሎም ኢድ ዘለዎም ሰባት ብሕጊ ከም ዝተሓዙን ኣረጋጊጹ እዩ እቲ መግለጺ መስተዋህወ ሰራዊት ቡርኪና ፋሶ እሙን ምዃኑን ዝኾነ ወታደራዊ ክፍሊ ናብቶም ፈጸምቲ ጉጅለ ከም ዘይተጸንበረ ብምግላጽ ንህዝቢ ርግኣት ፈጢሩሉ እዩ ይኹን እምበር ኣብ ዋጋዱጉ ናይ ጸጥታ መንቀሳቐስ ተጠናኺሩ ክረአ ጸኒሑ እዩ እዚ ፍጻመ እዚ ኣብ ማሕበራዊ መርበባትን ኣብ መላእ ሃገርን ዓብይ ዘተፈጢሩ ኣሎ ዜና እቲ ዝኸሸፈ ዕልዋ መንግስቲ ምስ ተሰምዐ ኣብ ዋጋዱጉን ካልኦት ከተማታትን ልዑል ህዝባዊ መንቀሳቐስ ተራእዩ ኣዝዮም ብዙሓት ዝኾኑ መናእሰይ ቡርኪና ፋሶ ነዚ ሰሚዖም ባዕሎም ንትራኦሬ ክሕሉ እዮም ናብታ ከተማ ተኣኪቦም ሓዲሮም ኣሽሓት ደገፍቲ ፕሬዚዳንት ትራኦሬ ርእሶም ዋንያንስ ወይ ድማ ንቑሓት ሓለውት ሃገር እናበሉ ዝጽውዑ ናብ ኣደባባያት ብምውጻእ ደገፎም ገሊጾም እዮም እዞም ደገፍቲ እዚኦም ዕልዋ መንግስቲ ኣይንፈቅድን ትራኦሬ ኣይወረድን ብምባል ምስ መራሒኦም ደው ከም ዝብሉ እዮም ኣመስኪሮም እዚ ህዝባዊ ቁጥዓን ደገፍ
ዝደግፍን ትራኦሬ ኣብ መንጎ መንእሰያት ሰፊሕ ክፋል ሕብረተሰብን ዘለዎ ተቐባልነት ዘርኢ እዩ። ህዝቢ ንትራኦሬ ከም ሓደ ንቡር ወታደራዊ መራሒ ጥራይ ዘይኮነስ ከም ምልክት ለውጥን ተስፋን ገይሩ እዩ ዝሪኦ። እቲ ህዝባዊ ድጋፍ ድማ ንመንግስቲ ካብ ዝኾነ ናይ ውሽጥን ወፃእን ውዲት ንምክልኻል ከም ዓብዪ ድርዒ ኮይኑ የገልግሎ ኣሎ። ኢብራሂም ትራኦሬ ካብ ዝመጽእ ጀሚሩ ቡርኪና ፋሶ ኣብ ታሪኽ ተራእዩ ዘይፈልጥ ዓብዪ ጂኦፖለቲካዊ ለውጢ ኣካይዳ እያ። ምስ ምዕራባውያን ሃገራት ብፍላይ ድማ ምስ ፈረንሳ ዝነበሮም ናይ ንውሕ ዘመን ርክብ ብምቁራጽ ወታደራት ፈረንሳ ካብቲ ሃገር ከም ዝወጽእ ገይሮም እዮም። ከም ፍራንስ 24ን RFIን ዝበሉ ሚድያታት ፈረንሳይ እውን እገዳ ተገይሩሎም እዩ። ኣብ ክንድኡ ትራኦሬ ምስ ሩስያን ሰሜን ኮርያን ቻይናን ሓያል ወታደራውን ቁጠባውን ርክብ መስሪቱ ይርከብ። ብፍላይ እቲ ምስ ሩስያ ዝተገበረ ዕርክነት ሩስያ ኣፍሪካ ኮርፕስ ኣብ ጸጥታ እቲ ሃገር ዓብዪ ግደ ክጻወት መንገዲ ከፊትሉ እዩ። ሩስያ ንቡርኪና ፋሶ ወታደራዊ ስልጠናን ዘመናዊ ኣጽዋርን ብምሃብ ትሕግዝ ኣላ። እዚ ኩሉ ስጉምቲታት ቡርኪና ፋሶ ካብ ጽልዋ ምዕራባውያን ናጻ ንምውጻእን ናይ ገዛእ ርእሳ ሉዓላዊነት ንምርግጋጽ ዝዓለመ እዩ ነይሩ። ትራኦሬ ንዜጋታቱ ዘመሓላልፎ መልእኽቲ ኣፍሪቃውያን ርእሶምን መንነቶምን እንተፈሊጦም ብዙሕ ነገራት ክቕይሩ ከም ዝኽእሉ ዝእምት እዩ። ሃገራዊ ሃብትን ፍልጠትን ተጠቒምካ ዘመናዊ ቴክኖሎጂ ምፍራይ ከም ዝከኣል ብግብሪ ኣርእዩ። ሰራዊት እቲ ሃገር እውን ካብቲ ቅድሚ 2022 ዝነበሮ ድኹም ኩነታት ወፂኡ ሕጂ ሓያል ዘመናዊ ኣጽዋር ዝዓጠቕን ንውግእ ድልው ዝኾነ ትካል ኮይኑ ሃኒጹ እዩ። እዚ ኣብ ቡርኪና ፋሶ ዝፍጸም ዘሎ ፍጻመታት ካብታ ሃገር ወፃኢ እውን ዓብዪ ትርጉም ኣለዎ። ቡርኪና ፋሶ ማሊን ኒጀርን ሓቢረን ነቲ ናይ ኣፍሪቃውያን መለለይ ዝኾነ ድኽነት ውግእን ዝተበላሸወ ስርዓት መንግስትን ንምውጋድ ይቃለሳ ኣለዋ። ከም ትራኦሬ ዓብዱራህማን ኣሲሚን ዝበሉ መራሕቲ ኣብ ሃገራቶም ተኣምራዊ ዓወታት ዘመዝግቡ ዘለው ፓን ኣፍሪቃውያን ተባሂሎም እዮም ዝጥቀሱ። ትራኦሬ ኣብ ትሕቲ ወጻእተኛታት ዝነበረ ሃብትን ኩባንያታትን ናብ ሃገራዊ ሃብቲ ብምቕያር ህዝቢ ወናነ ሃገሩን ንብረቱን ከም ዝኸውን ገይሩ እዩ። እዚ ድማ ንቡርኪና ፋሶ ንኻልኦት ሃገራት ናይ ሉዓላዊነትን ርእሰ ውሳነን ኣብነት ገይርዎ እዩ። እቲ ናይ ጥሪ 2026 ፈተነ ዕልዋ መንግስቲ ንትራኦሬ ካብ ዘጋጠምዎ ፈተናታት ሓደ እኳ እንተኾነ ሓያልነቱን ህዝባዊ ደገፉን ዘርኣየሉ ፍጻመ ኮይኑ እዩ። ትራኦሬ ብምዕራባውያንን ብሓደሓደ ደገፍቶምን ዝወጽሖ ዘሎ ብዙሕ ፈተናታት ብምኽሻፍ ጉዕዞኡ ይቕጽል ኣሎ። እዚ ፍጻመ እዚ ነቲ ኣብ ቡርኪና ፋሶ ዘሎ ፖለቲካዊ ቃልሲ ዘርኢ እዩ። ብምዕራባውያን እዚ ነገር ንስልጣኑ ንምጽናዕን ተቃውምቱ ንምስቃጥ ዝጥቀመሉ ሜላ እዩ እናተባሃለ ክውቀስ ከሎ ነቲ መብዛሕትኡ ህዝብን ኣፍሪካውያንን ግን ከም ዓወትን ሉዓላውነትን ገይሩ እዩ ዝረአ። መንግስቲ ቡርኪና ፋሶ ንፕሬዚደንት ኢብራሂም ትራኦሬ ካብ ሞት ሃገሩ ድማ ካብ ዘይምርግጋእ ከም ዘድሓነ ይገልጽ ኣሎ። እቲ ብዳሚባን ብወፃኢ ሓይልታትን ተኣሊሙ ዝተባሃለ ውዲት ብናይ ስለያዊ ስራሕን ህዝባዊ ንቕሓትን ከም ዝኸሸፈ ተረጋጊጹ እዩ። ቡርኪና ፋሶ ካብቲ ዝነበረ ናይ ድሕረት ታሪኽ ወፂኣ ናብ ሓድሽ ናይ ርእሰ ውሳነ ምዕራፍ ንምስጋር እትገብሮ ቃልሲ ሕጂ እውን ብርቱዕ ኮይኑ ይቕጽል ኣሎ። ዝርዝር ሓበሬታ እቲ ዝወፀ ውዲት ካብ ወግዓዊ መግለጺታት መንግስቲ ዝተረኸበ ኮይኑ ከም ኣፍሪካ ኒውስ፣ APN ዝበሉ ኣህጉራዊ ሚድያታት እውን ፀውፂዎሞ እዮም። ክሳብ ሕጂ ዓበይቲ ዓለምለኻዊ ሚድያታት ግን ብዛዕባ እዚ ፀቕታ እዮም መሪፆም። ክቡራት ተኸታተልቲ ክሳብ መወዳእታ ሓቢርኩምኒ ስለ ዝጸናሕኩም ኣዝየ ዘመስግን። ነዚ ቪድዮ ላይክ ከምኡውን ሳብስክራይብን ነታ ደወል ምልክት ብምንካእን ቤተሰብ ሁኑ። ቀጻሊ ኣብ ዙርያ ዓለምና ዘለው ዝተፈላለዩ ሓቀኛ ዛንታታትን ፍጻመታትን ቀዲሞም ክበጽሕኩም እዮም።